ሓሙሽተ ተናሓንሓቲ ውድባት ፖለቲካ ትግራይ መድረኽ ክት ኣካይዶም እቶም ተናሓንሓቲ ውድባት ፖለቲካ ሕወሓት ብሄራዊ ባይቶ ዓባይ ትግራይ ባይቶና ሳልሳይ ወያነ ትግራይ ውድብ ናጽነት ትግራይ ውናት ዓሲምባ ዲሞክራሲያዊ ፓርቲ ኣዴፓ እንትኾኑ ኣብ ጉዳያት ዲሞክራሲ መሰል ዓርሰ ውሳነ መጻኢ ዕድል ትግራይን ኣድሂቦም ክትዕ ኣሳሊጦም እዮም። እቲ ክትዕ ብመሰረት ዝወፀ መርሃ ግብሪ ከም ዝተሳለጠን መቐፀልታን መመላእን ናይቲ መረፃ ክነካይድና ዝብል ዓብዪ መርገፂ ህዝቢ ትግራይ ምዃኑ እውን እቲ ክትዕ ቅድሚ ምጅማሩ ኣብቲ እዋን መደረ ዘስምዑ ኮሚሽን መረፃ ትግራይ መምህር ሙሉወርቅ ኪዳነ ማርያም ተዛሪቦም ካብዚ ብተወሳኺ ካልኦት ሰለስተ መድረኻት ክትዕ ከም ዝካየዱ እውን ኮሚሽን መረፃ ትግራይ ኣመልኪቱ ኣሎ።